ገያሺት ልቢ፣ ተኸታታሊት ልቢ ወለድ ዛንታ። ደራሲ ቢንያም ፍስሃጽዮን፣ ተራኺ ተስፊት ገብረሚካኤል። መበል 55 ክፋል። ካርመል እታ ለይቲ ፍጹም ድቃስ ኣብ ኣዒንታ ኣየዕረፈን። ኣብ ልዕሊ ኖህ እተበርክቶ ሓገዝ ብኸመይ ተግባራዊ ከም እትገብሮ ኣይፈለጠትን። ናይ ዛይድ ዘረባ ግና ኣብ ድንጋጸ ከቲቱ ብዛዕባ ኖህ ክትሓስብን ዝሕገዘሉ መዳይ ከተናድን ቀሲብዋ ነበረ። በቲ ዘጋጠማ ንኖህ ዘይኮነት ንፍቕሪ'ያ ደጋጊማ ረጊማ። ፍቕሪ ዝብልዎ መጻወድያ ደቂ ሰባት ድዩ? ብምባል ሓሰበት ኣብ ዓራታ እናተገላበጠት። እስራኤል ፈጺመ ክረኽቦ ዘይደልየሉ ምኽንያት ስግኣት ዶ ኸውን ዋላስ ሓደጋ ከየውርደለይ ሰጊኡ? ሓተተት ንነብሳ። ግና ክንሕግዞ ክንክእል ኣለና። እዚ ወዲ ኣብ መወዳእታ ኣብ ሓደጋ ምስ ዝወድቕ ኣነ እምበር እስራኤል ኣይኮነን ዝሕተት። ንሱ ኖህ ሓንሳብ ገጸይ ክርኢ እንተደፊሩ ኣይሓድጋን'ዩ ዝብል እምነት ኣለዎ። እንተኾነ ክሳብ መዓስ ተሓቢእካ ይንበር? ኣብዛ ጸባብ ኣስመራኸ እዚ ይከኣል ዶ ኸውን? ማእለያ ዘይብሎም ሓሳባት ናብ ኣእምሮኣ ተመላለሱ። እስራኤል ካብታ ንመጽሓፊ ዝጥቀመላ ክፍሉ ክወጽእ እንከሎ፣ ወላዲቱ ብዓውታ ክደሃያ ሰምዐን። ኢድ፣ ደሓን ዲኺ? ናብ ሳሎን ተቐልቂሉ ኣድመጸ። እንታይ ገይራትካ'ያ እዛ ቆልዓ ኣንታ እስራኤል ወደይ? ንመን ጠቒሰን ይዛረባ ምንባረን ከም ዘይስሕቶ ብምትእምማን ስም ከይጠቐሳ ሓተታኦ። ኣብ ልዕሊ ሎኢስ ዘለወን ፍትወት ተወዳዳሪ የብሉን። ሎኢስ እውን ከምኡ ምዃነን ስለ እትፈልጥ ምስ እስራኤል ተባኢሳ እንከላ ናብ ቤተን ምምጻእ ኣየቋረጸትን። መን እያ ንሳ? ከም ዘይተረድኦ ክኸውን እናፈተነ ሓተተን። ስም ኣፍቃሪቱ ምጥቃስ ዓቐብ ኮይኑ ይስምዖ ነበረ። ብፍቕሪ ሎኤስ ጸለለል ዝበለሉ እዋን ነዊሕ ኣይገበረን። ልቡ ሎኤስ ዝፈጠረቶም ጽቡቓት ነገራት ዓቂቡ ይኸይድ ከም ዘሎ ይፈልጥ እዩ። ሃንደበት ክጨቃጨቑ እንከለዉ ካብቲ ስምዒታ ገለ ጽባቐ ክረክብ እዩ ዝህንጠ ነይሩ። እዞም ትዝታታት ግና ድሕሪ ምስ ካርመል ምልላዩ ክዝክሮም ኣይደልን እዩ። ሎኤስን ካርመልን ኣብ ቁንጅና ዓቢ ጋግ ከም ዘለወን እምነት ኣለዎ። ባህሪ ናይ ካርመል ግና ጽቡቕ ገይሩ ስለ ዘይፈልጣ ክፈርድ ኣይክእልን እዩ። ምስ ካርመል ምልላዩ ዝፈጠረሉ ጸገም ዛጊት ርግኣት ገይሩ ክሓስብ ኣየኽኣሎን። ንሱን ካርመልን ዘለዎም ዝምድና ፍቕሪ ኢሉ ክገልጾ ዝኽእል ኣይኮነን። ሓንቲ መዓልቲ እውን ትኹን ንፍቕሮም ኣመልኪቶም ኮፍ ኢሎም ኣየዕለሉን። ከንፈር ጓል ኣንስተይቲ ከይሰዓምካ ኣፍቃሪተያ ክትብል ኣይትኽእልን ኢኻ። ብምባል እዩ ምስ ካርመል ዝጀመሮ ዝምድና ተራ ምዃኑ ዝገልጾ። መን እያ ንሳ? ወይዘሮ ሰላማዊት ንዝበሎ ደጊመን ኣዒንተን ኣፍጠጣ። ኣንታ እንታይ ኢኻ ትብል ዘለኻ? ካን ኣኺሉካ መን ምዃና እውን ክትፈልጥ ኣይከኣልካን? ኣነ ብዛዕባ መን ድየ ዝሓተካ? ከም ዝገረመን ንምግላጽ ርእሰን ነቕነቓ። በል ክትፈልጥ ሎኤስ እያ። ንዝፈልጦ ሓቂ ደገማሉ። እሞ እንታይ ገይረያ ድየ? ገጽ ከሊእካያ። ኣብ ብዙሕ ነገራትካ ሓቢራ ምሳኻ ዝነበረት ጓል ኣንስተይቲ ገጽ ይኽላእ ድዩ? ፈለማ ከተላልየኒ እንከለኻ ከም ትፈትዋ ኢኻ ሓቢርካኒ። ነዊሕ እዋን ድማ ምሳኻ ተጓዒዛ እያ። ከምኡ ጌርካ ናብ ሰብን ናብ ጎረባብትናን ኣቃሊዕካያ ክትበቅዕ? እሞ ኣይተሰማማዕናን ኣደ። ከይወድኣ ኣቋረጸን። እንተ ዘይተሰማሚዕና ይትረፍ ኣፍቃሪትካ ንዝነበረት ንዝተመርዓኻያ ሰበይትኻ እውን ትፈትሓ ኢኻ። ንፈለማ እዋን ንሎኤስ ኣመልኪቱ ብጋህዲ ይዛረብ ነበረ። ወይዘሮ ሰላማዊት ገጸን ኣዕቲበን ጠመትኦ። ዝምድና ሎኤስን ወደንን ናብ መርዓ ክሰግር ካብቲ ዓቢ ተስፋ ዘንበራሉ እየን። እንተኾነ ዘረባ ናይ ወደን ንሓንሳብን ንሓዋሩን ተስፈአን ቀቲልዎ። ዝገርም እዩ። እቶሞ ኣብ ልዳት ኮንካ ኣይትዛረብ። ሕርቃነን ዘንጸባርቕ ትእዛዝ ኣመሓላለፋ። እስራኤል ተሃዊኹ ስለ ዝነበረ እናጉረምረመ ናብ ሳሎን ኣትዩ ተቐመጠ። ኣብ መንጎ ኣደን ወድን ንገለ ካልኢታት ስቕታ ድሕሪ ምንጋሱ፣ ወዲ ክንደይ ዓመት ኮንካ ከም ዘለኻ ትፈልጥ ዲኻ? ተኪረን ጠመትኦ። ዕድመይ ክጠፍኣኒ። ዘይዕግበቱ ብዘንጸባርቕ ስምዒት መለሰለን። እሞ እንታይ ደኣ ትጽበ ኣለኻ? ክመውት? ኣብ መቓብረይ ኮይነ ዕልልታኻ ክሰምዕ? ኣስተማሰላ። ክሳብ መዓስ ኢኻ ከም ፍቱሕ ከልቢ ካብ ሓንቲ ናብ ካልእ ክትናጠር ክትነብር? እንታይ ዓይነት ስነ ምግባር እዩ እዚ? ኣቦኻ ይገበሮ ሓወቦኻ። ኣበይ ክናጠር ርኢኽኒ? መግለጺ ናይ ኣዲኡ ፈጺሙ ኣይተዋሕጠሉን። እተን ብስራሕ ዝረኽበን ዲኺ ኣዕሩኽተይ ዝመስለኪ ዘሎ? ከም በዓል ዛይድ ዝኣመሰላ። ንዛይድ ገዲፍካ ተዛረብ፣ ኣቋረጽኦ። እተን ካልኦት ከ ውሒደን ድየን? ብዘይካ ሎኤስ ክልተ ኣዳዕዲዐ ዝፈልጠን ደቂ ኣንስትዮ ኣለዋ። ቅድሚ ሎኤስ ሓንቲ ነይራ። ሕጂ ድማ ሓንቲ ጽብቕቲ ቆልዓ ክትመጽእ እርኢ ኣለኹ። ኣንታ ቆልዓ ግደፍ፣ ዘይሕማምካ ከይተምጽእ። ናብ መግናሕቲ ኣተዋ። ሰብኣይ ንዝረኣያ ጓል ኣንስተይቲ ክምነ እንተጀሚሩ፣ ቀብሪ ዘይብሉ ሞት ከም ዘጋጥሞ ፍለጥ። ኣደ በጃኺ እባ ትዛረብዮ ፍለጢ። ኣነ ኣካይዳይን መንገደይን ዝፈልጥ ሰብ እየ። ንዝረኣኽዋ ጓል ድማ ተመንየ ኣይፈልጥን እየ። ልክዕ እዩ፣ ስርሐይ ምስ ብዙሓት ኣዋልድ ዘራኽበኒ ክኸውን ይኽእል እዩ። እዚ ማለት ግና ንኣዋልድ ብሕማቕ ዓይኒ ዝጥምት ኣይኮንኩን። ደሓር ድማ እተን ትብልየን ዘለኺ ደቂ ኣንስትዮ ከምዚ ትሓስብየን ዘለኺ ኣይኮናን። ኣነ እንተ ጠሚተየን ንሳተን ከ ከም በጊዕ ናብ ዝጎሰስክወን እየን ዝጉሰሳ። እንድዒ፣ ንሱ ኣይፈለጥኩን። ወይዘሮ ሰላማዊት ቅጭ ከም ዝመጸን ብዝሕብር ስምዒት ኣድመጻ። እስራኤል ካብ ዘረባ ወላዲቱ ክሃድም ምሉቕ ኢሉ ክወጽእ ተሃንጠየ። ኣይደንጎየን ድማ ብድድ ኢሉ ናብ ልዳት ኣቕንዐ። ኣብ ታህዋኽ ስለ ዝነበረ ዓቕሊ ኣይነበሮን። ኣይወዳእኩን። እግሪ ወደን ክለዓል ዝረኣያ ወይዘሮ ሰላማዊት ቀልጢፈን ኣድመጻ። ኣደ፣ ስራሕ ኣለኒ ክኸይድ እብለኪ ኣለኹ። ዓቕሉ ወደአ። ስራሕ ተርክበሉ ኢኻ። ስማዕ! ኣመልካቲቶ ኣጻብዕተን እናወጣወጣ ብሓውሲ ፈኸራ ክዛረባ ጀመራ። ኣነ መርዓኻ ክርኢ እደሊ ኣለኹ። ሕጂ ድማ ንመጨረሻ ግዜ እየ ክሕብረካ። ወላዲ እንከሎ ጽቡቕ ነገር ሕሰብ፣ ተበለጽ። እዚ እንተዘይጌርካ ኣብ ጣዕሳ ክትነብር ኢኻ። ዘረበአን ከይዛዘማ ሞባይል ወደን ድምጺ ክትገብር ሰምዓ። ሓንቲ ካብኣተን እያ ትኸውን። ኣባጨዋ። እስራኤል ግና ንግብረ መልሲ ወላዲቱ ሸለል ብምባል ሞባይሉ ክቕበል ካብ ሳሎን ወጸ። ካርመል ነታ ስራሕ ክትኸፍት እንከላ ኣብ ትሕቲ ማዕጾ ዝረኸበታ ሰታሪት ካብ ትሬቶ ኣውጺኣ ገላቢጣ ጠመተታ። ፈለማ ምስ ረኸበታ ብዙሕ ከይተገደሰት ንሳ ጥራይ ኣብ ትፈልጦ ውሑስ ቦታ ኣቐሚጣታ ነበረት። ምኽንያቱ ኣብቲ እዋን ንዝመጽኣ ዝነበረ ደብዳቤታት ጸሓፊኡ ፈሊጣ ብምንባራ ዘህውኽ ከም ዘይብላ ፈሊጣ እያ። እንታይ እዋኑ ደኣሉ ኣርኪብሉ? ትማሊ እንዲና ተደዋዊልና ኔርና። በለት ብልባ ንእስራኤል እናዘከረት። ጽሒፍዋ ነይሩ ማለት ድዩ? ከምኡ እንተዘይከውን ማዕረ ክንድዚ ኣይምቐልጠፈን። ካርመል ኣዒንታ ናብተን ፊት ንፊት ተቐሚጠን ጉጅም ዝብላ ዝነበራ ሰራሕተኛታታ ድሕሪ ምልኣኽ ሰታሪት ቀደደት። ናብ ዝኸበርኪ ካርመል። ዝብል ዘይትፈልጦ ኣዋድቓ ፊደላት ምስ ረኣየት ግን ናብቲ ምሉእ ትሕዝቶ ናይቲ ደብዳበ ክትኣቱ ተሃወኸት። እዚ ጽሑፍ እዚ ኖህ ባዕሉ ዝጽሕፈልኪ ዘሎ ደብዳበ እዩ። ካርመል ካብቲ ተንብበሉ ዝነበረት ወረቐት ቅንዕ ኢላ ከባቢኣ ጠመተት። ብዘይካ ክልተ ሰራሕተኛታታ ካልእ ዝረኣየቶ ኣይነበረን። ባዕሉ ጽሒፉለይ ማለት ድዩ? ነብሳ ሓተተት። እቲ ዘንበበቶ እናገረማ ክትቕጽል ብምውሳን ናብ ወረቐት ተደፍአት። ንፈለማ ግዜ ጽሕፍ ብምህላወይ ጌጋ ክህልወኒ ስለ ዝኽእል ኣቐዲመ ይቕረ ክብለኪ ፍቀድለይ። ንነዊሕ እዋን እቲ ኣብ ልዕሌኺ ዘለኒ ስምዒት ካልእ ሰብ ከም ዝጽሕፈልኪ ክገብር ጸኒሐ እየ። እዚ ግና ናይ ልበይ ስምዒት ናባኺ ኣብጺሑ ዘስልጠለይ ኣይነበረን። እኳ ደኣ ኣብ ክንዲ ብፍቕርኺ፣ ሕጂኸ ከመይ ኢለ ንሰብ ጸሓፈለይ ክብል እየ እናበልኩ ኣብ ተወሳኺ ሓሳብን ጭንቀትን ከም ዝሽመም ገይሩኒ እዩ። ሕጂ ግና ካብ ምልማንን ከም መሃይም ጸሓፉለይ ካብ ምባልን ክገላገል ስለ ዝደለኹ ባዕለይ እጽሕፈልኪ ኣለኹ። ዝኸበርኪ ካርመል፣ ማዕረ ክንደይ ከም ዘፍቅረኪ ሕጂ ምድጋም ዘድልየኒ ኣይመስለንን። ብብርዒ ካልኦት ገይረ ገሊጸልኪ እኳ እንተኾንኩ፣ ምናልባሽ ባዕለይ ብዝጽሕፎ ቃላት እንተደሊኺ ግና፣ ካብቲ ክግለጽ ዝኽእል ንላዕሊ ከም ዘፍቅረኪ ተረድእለይ። ካርመል ሓፍተይ፣ ሓደ ነገር ክብለኪ ዝደሊ፣ በጃኺ ከም ሰብ ክትርእይኒ እምሕጸነኪ ኣለኹ። ንሰብ ከም ሰብ እንተ ርኢኻዮ ጥራይ ኢኻ እቲ ሓቀኛ ምስሉን ብኣምሳል ፈጣሪ ከም እተፈጥረን እትፈልጥ። ካብዚ ወጻኢ ንሰብ ኣብዛ ምድሪ ምስ መጸ ብዝፈጥሮ ዕድል ዝረኸቦ ጸጋ ክትመዝኖ ትፍትን እንተኾንካ፣ ክትጋገ ዘሎ ዕድል ርሒብ እዩ። ዝኸበርኪ ካርመል፣ ክሳብ ሕጂ ክጽሕፈልኪ ዘይምብጋሰይ ምሉእ ብምሉእ ኣብ ጣዕሳ ሸሚሙኒ ይርከብ ኣሎ። ክጽሕፈልኪ ምስ ጀመርኩ ድማ ሕመቐይ ተረዲኡኒ። ተስፋ እገብር ድማ ሓደ መዓልቲ ብትብዓት ከዘራርበኪ። ካብዛ ጽሕፋ ዘለኹ ደብዳበ ሓደ ዝተረዳእክዎ ነገር እንተሎ፣ ነብስኻ ምኽኣል ዝመስልዎ ከም ዘየለ እዩ። ካርመል ሓፍተይ፣ ደብዳበኺ ኣንቢበያ። ስለ ተገዳስነትኪ ኣዝየ የመስግነኪ። ንነዊሕ እዋን ናይ ደብዳቤታተይ መልሲ ብምስኣነይ ተጨኒቐ ነይረ እየ። ሕጂ ግና ክብረት ስለ ዝሃብክኒ ኣዝየ የመስግነኪ። እቶም ቃላትኪ ንዓይ ኩሉ ነገር እዮም። ማዕጾ መንግስተ ሰማይ ከም ዘርሕዉ እንተሓሰብክዎም እውን ኣይትፍረድለይ ካርመል ሓፍተይ። ካርመል፣ መልሲ ስለ ዝጸሓፍክለይ ምስጋናይ እንተተቐቢልኪ፣ ናብ ትሕዝቶ ደብዳበኺ ክሰግር። ቅድሚ ናብ ዝርዝር ምእታወይ ሓደ ዝመጸኒ ሕቶ ኣሎ እሞ ክሓተኪ ዶ? ካርመል ንዝጸሓፈቶ ግብረ መልሲ ደጊማ ኣንቢባቶ ዶ? ሓደ ሓቂ ክነግረኪ ዝደሊ፣ ኣብ ህይወትኪ ሰነድ ኮይኑ ክተሓዝ ንዝኽእል ጽሑፋት፣ ብፍላይ ናብ ሰብ ዝለኣኹ ደብዳቤታት ኣዚኺ ተጠንቀቕሎም። ደብዳበኺ ምስ ኣንበብኩ፣ እቲ ዝፈልጦ ምስልኺ ተቐይሩኒ እዩ። ምልኩዓት ብዝፍጠረሎም ጸጋ ናብ ክፉእ ክኸዱ ዘሎ ተኽእሎ ጸቢብ ስለ ዝኾነ፣ ተጓዳእቲ ኣይኮኑን እትብል ዘንበብክዋ ጥቕሲ ኣላ። ካርመል ድማ ኣዚኺ ምልክዕቲ ስለ ዝኾንኪ፣ ሰብ ክትብድሊ ትብገሲ ኮይኑ ይስምዓኒ። ከምኡ ክብል እንከለኹ፣ በደለኛ ኢኺ ማለተይ ኣይኮነን። ዝጸሓፍክለይ ደብዳበ ግና ንዘለኪ ምስልን ቁንጅናን ፍጹም ዘህስስ እዩ። ዕድመ ካብ ጥዕና፣ ጥዕና ካብ ጥንቃቐ፣ ጥንቃቐ ካብ ልቦና፣ ልቦና ካብ ፍልጠት፣ ፍልጠት ካብ ትምህርቲ ምዃኑ ተገንዘቢ። እዛ ኩሉ ትህበና ተፈጥሮ ድማ ካብ ኢድ ፈጣሪ ምዃና እንተኣሚንና፣ ኩሉ ምስ ግዜ ከም እንበጽሖ ትዝንግዒ ይብልኒ። ዝኸበርኪ ካርመል፣ ሃብታም ሰብኣይ ከም እትምነዪ ካብ ደብዳበኺ ክግንዘብ ክኢለ ኣለኹ። ምልኩዓት ዝበዝሕ ግዜአን ኣብ መስትያት ስለ ዘጥፍኦን ንኻልእ ዕድል ስለ ዘይህባን ደንቆሮታት እየን ትብል ናይ ሓደ ጸሓፊ ዓርከይ ዘረባ ኣዘኻኺርክኒ። ጥዕና ዘለዎ ህይወት ምምናይ ናይ ለባማት ተግባር እዩ። ሃብታም ሰብኣይ ትምነዪ እንተለኺ፣ ክገዝኣኪ ከም ዝኽእል ዘንጊዕኪ ኣለኺ እሞ ደጋጊምኪ ሕሰብሉ። ልክዕ እዩ፣ ኣነ ዝጀሃረሉ ሃብቲ የብለይን። ገና መንእሰይ ስለ ዝኾንኩ ግና ሃብቲ ኣብ ቅድመይ ከም ዘሎ ተገንዚበ ንኣምላኽ ጥዕና ክህበኒ ጥራይ እየ ዝልምኖ። ምኽንያቱ ሰብ ክህልዎን ከይህልዎን እቲ መሰረታዊ ነገር ስራሕ እዩ። ምስራሕ ድማ ብዘይ ጥዕና ዝኸውን ኣይኮነን። ኣብ መወዳእታ ነዚ ጽሑፍ ንምጽሓፍ ዝተሓጋገዙኒ ሰባት ከመስግን ኣፍቅድለይ። ወትሩ ዘፍቅረኪ ኖህ። ካርመል ዘንበበቶ ደብዳበ ዕሽነታ ኣግሂዱ ዘርኣያ ብምንባሩ ኣዝያ ሓረቐት። ኖህ ባዕሉ ዶ ጽሒፉ ኸውን? ነብሳ ሓተተት። ኣይደንጎየትን ድማ ሞባይል ኣውጺኣ ናብ እስራኤል ደወለት። እንተኾነ ናይ እስራኤል ሞባይል ትሕዝቲ ምንባራ ሓበረታ። እሞ ኣይትርድኣንን ኣለኻ ማለት እዩ እስራኤል? ዛይድ ብስምዒት መለሰት። ኣብ ቴሌፎን ክረዳድኡ ኣይከኣሉን። እንታይ ኮይነ ዘይርዳእኪ ዛይድ? ተረዲኤኪ ኣለኹ። ኣነ ዝብለኪ ዘለኹ ቁሩብ ግዜ ክትህብኒ እዩ። ንኖህ ብዛዕባ ካርመል ዘይምንጋርኪ ዝያዳ ካልእ ዘመስግነኪ እሞ የቐንየለይ። እንታይ ኢለ እሞ ክነግሮ? እንታይ ጽቡቕ ኮይኑ እየ ዝነግሮ? ናብ ዘረባና ክመልሰካ፣ ኣነ እንታይ ይብል ኣለኹ መስለካ? ጉዳይና ኮፍ ኢልና ንዘራረበሉ። ጸገም የለን። ካርመል ኣብ ናይ ሻሂ ቆጸራኣ እታ ዝተረከበታ ደብዳበ ሒዛያ ኣብ ቅድሚ እስራኤል ተቐሚጣ ነይራ። እስራኤል ብዛዕባ ፍቕሮም ከዕልል ከም ዘይመጸ፣ ካርመል ደብዳበ ምስ ሃበቶ ስለ ዘይተሓጎሰ ቅጭ መጺእዎ እንከሎ፣ ንደብዳበ ኖህ ገንጺሉ ተዓዘባ። ኖህ ደብዳበ ክጸሓፈሉ ሓቲቱ እወታዊ መልሲ ረኺቡ ክነሱ፣ ንማንም ከይሓበረ ባዕላዊ ስጉምቲ ምውሳዱ ገለ ምስጢር ከይህልዎ ንእስራኤል ኣጠራጠሮ። ነቲ ጉዳይ ኣብ ከምኡ ደረጃ ዘብጽሐት ብዘይካ ዛይድ ካልእ ክትህሉ ኢሉ ኣይሓሰበን። ኣብኣ ትረኽባ። ሓንሓነ እስራኤል። ንሓዋ እንተዘይሓልያ ጽቡቕ፣ ኣነ ንካርመል ክገድፈሉ ትጽበ እንተላ ዘበት። እዚ ባዕሉ ጽሒፍዎ ትብል? ሓተተት ካርመል ኣብ መንጎ ሓሳቡ ኣትያ። ካልእ ገዲፋ ነቲ ዝበጽሓ ደብዳበ መን ከም ዝጸሓፎ ከተረጋግጽ ምሕታታ ጥርጣሬኣ ዘጉልሕ ነበረ። እስራኤል ዝጸሓፈሉ ጥራይ እዩ ዝመስላ ነይሩ። እስራኤል ኣብ ሓሳብ ኣትዩ ነታ ኣብ ኢዱ ዝነበረት ደብዳበ ኖህ ደጋጊሙ ጠመታ። ኣብቶም ቃላት ገለ ምስጢር ዝረክብ ክመስል ድማ ተሃኒኑ ተዓዘቦም። ኖህ ኣብ ጽሑፍ ዘለዎ ዓቕሚ ከመይ ምዃኑ ስለ ዘይፈልጥ ባዕሉ ድዩ ጽሒፍዎ ኣይጸሓፎን ክድምድም ኣይከኣለን። ኣበይ እያ ጸኒሓትኪ? ሓተተ። ኖህ ደብዳቤኡ ኣብ ኢድ ካርመል ከም ትበጽሕ ዝገበረሉ ምስጢር ክፈልጥ እናተሃንጠየ። ከም ቀደሙ ብማዕጾ ኣስሊኹ እዩ ገዲፍለይ። ካልእ ደኣ እንታይ ክገብር ኢልካዮ? ግና እቲ ዝገርመኒ ዘሎ፣ ከምዚ ዝጽሕፍ እንተኾይኑ ስለምንታይ ኣቐዲሙ ባዕሉ ክጽሕፍ ዘይፈተነ? ንምዃኑኸ ናይ ምጽሓፍ ክእለት ኣለዎ ድዩ? ሓተተት መብርሂ ደልያ። እንተዝህልዎ እሞ ንዓይ ጸሓፈለይ እናበለ ሞኽ ኣይመበለንን። እንተኾነ ገለ ሰባት ንዘለዎም ዕቑር ዓቕሚ ዘይፈልጥዎ ኣለዉ። ኖህ ግና ኣብ ደብዳቤኡ ገሊጽዎ ከም ዘሎ ሓገዝትስ ኣለውዎ። ደብዳበ እናገልበጠ መለሰ። ኣነስ ንስኻ ዝጸሓፍካሉ መሲሉኒ ነይሩ። ኣንቲ ካርመል። ከምኡ ምሕሳባ ቆጥዖ። ትማሊ ናይ ምሸት ደይኮናን ተዘራሪብና? እንታይ እዋን እየ ደኣ ክጽሕፈሉ ኢልኪ ትሓስቢ? ደረስቲ ኩሉ ይከኣለኩም እዩ ኢለ እየ። ነቲ ዕቱብ ዘረባ ናብ ዋዛ ቀይራ መለሰትሉ። ኣብ ልዕሌኻ ዝነበሮ እምነት ስለ ዘጥፍአ ድዩ ከምኡ ገይሩ? ኣይመስለንን። መለሰ እስራኤል ንዝመጾ ሓሳብ እናሰላሰለ። እቲ ተግባር ዋላ እኳ ንካርመል ክነግራ ዘይደሊ እንተኾነ፣ ኖህ ዝተጠጀኣሉ ተንኮል በጺሕዎ በይናዊ ስጉምቲ ክወስድ ከም ዝተገደደ እዩ ኣግሂድሉ። እንታይ ደኣ ኮይኑ? ምናልባሽ ዛይድ ኣነን ንስኻን ዝምድና ምጅማርና ነጊራቶ ከይትኸውን። እቲ ኣብ ሓሳብ እስራኤል ዝነበረ ኣብ ሓሳባ እውን ከም ዝነበረ ኣረጋገጸትሉ። ህድእ ኢልና እንተ ንርእዮ ይሓይሽ። ኢሉ ድሕሪ ምምላስ ኣዕሚቑ ብምስትንፋስ፣ ከይጀመርና መሰናኽል ዶ በዚሖምና? ብምባል ኣርእስቲ ቀየረ። እንታይ እሞ ክንገብር ኢና? ካርመል እውን በቲ ዘጋጥሞም ዝነበረ መሰናኽል ተስፋ ምቑራጻ ስምዒታ ኣረጋገጸ። እስራኤል፣ ኣነ ሓደ ፍሉይ ሓሳብ ኣለኒ። እንታይ እዩ ንሱ? ኣብ ስግኣት ተሸሚሙ ሓተታ። እቲ ፍሉይ ዝበለቶ ንዕኡ ዘየርብሕ ከይከውን ይጠራጠር ነበረ። ንኖህ ብግልጺ ዘይንሕብሮ። ከምቲ ዝገመቶ ካብ ዝፈርሖ ኣይወጸን። ምኽንያቱ ተሓቢእና ክንሕባእ ንኽእል ኣይመስለንን። ተስፋ ከም ዝቖረጸት ኣረጋገጸትሉ። እሞ ምሳይ የለኽን? ቆለጭ በሎ። ካርመል እቲ ዝመጽእ ሽግር ምንም ከም ዘይኮነ ከይሓሰበት ከምኡ ምባላ ኣዝዩ ሓረቖ። ኖህ ኣብ ከመይ ኩነታት ከም ዘሎ ገና ዘይተረዳእኪ እንተኾንኪ ድላይኪ ግበሪ። ዘረብኡ ሓላፍነታዊ ኣይነበረን። ካብ ተስፋ ምቑራጽ ዝተላዕለ እዩ ዝዛረብ ነይሩ። እሞ ሕቶ እኮ እየ ኣቕሪበልካ እስራኤል። ቁጥዕኡ ባህ ኣይበላን። ኣሚኑኒ እኳ እዩ ናባይ መጺኡ። እዚ ገጢሙና ዘሎ ጉዳይ ካብ ኩልና ወጻኢ ዝኾነ እዩ። ንዓይ ድማ እባ ሕሰብለይ። ትብሎ ዘለኻ ኣይተረድኣንን። ኣነን ንስኻን ሓቢእናዮ ክሕባእ ይኽእል ድዩ ዝብል ሕቶ ድማ ክንምልሶ ኣለና። ዛይድ ብዛዕባ ዝምድናና ፈሊጣ ኣላ። ንሓዋ ኣይትነግሮን እያ ዝብል እምነት እንተለካ ኣእምሮኻ ጥዑይ የለን። ኣይትነግሮን እያ ዝብል እምነት እዩ ነይርኒ። ሕጂ እውን ካብዚ እምነት እዚ ኣይወጻእኩን። ንዓይ ክትብል ዘይኮነት ግና ንሓዋ ክትብል እዚ ጉዳይ ከም ምስጢር ከም ዝሓዘቶ እምነት ኣለኒ። ኩሉ በቲ ንስኻ ትሓስቦ ክኸይድ ይኽእል ድዩ እስራኤል? እስራኤል ንሕቶ ኣይመለሰን። ዝኾነ ኮይኑ እቲ ዝኸውን ንጸበዮ። ዘረባኣ ዓጸወት። እንታይ ደኣ ኣዝዘኒ ኢልካ? እቲ ዝወሰድናዮ ስጉምቲ 100 ካብ 100 ጽቡቕ ኣይነበረን ድዩ? ክሳብ መዓስ ንእስራኤል ጸሓፈለይ ክትብሎ ክትነብር ኢኻ? እንተ ጸሓፈልካ እውን ከም ስምዒትካ ክኸውን ኣይክእልን እዩ። ገለ ዘየድሊ ስለ ዝጸሓፍኩ እንድየ ኣብ ጣዕሳ ተሸሚመ። ዘሰክፈናን ንካርመል ሕማቕ ስምዒት ዝፈጥር ጽሑፍ ኣይጸሓፍናን። እቲ ደብዳበ ሓንሳብ ዝጸሓፍናዮ ኣይኮነን። ሰለስተ ግዜ ኣንቢብና፣ ዝቕየር ቀይርና፣ ተመያይጥና ኢና ሰዲድናላ። ኣነ ብወገነይ ሕማቕ ዝጸሓፍና ኮይኑ ይስምዓንን። ኣረጋገጸትሉ። ብዛዕባ ደብዳቤኣ ነቐፌታ ጽሒፍና ኢና። ንኣብነት ካብቲ ብዙሕ ዝዝክሮ፣ ዝጸሓፍክለይ ደብዳበ ንዘለኪ ምስልን ቁንጅናን ፍጹም ዘህስስ እዩ ትብል ምሉእ ሓሳብ ከም ዝነበረት ዝርስዕ ኣይኮንኩን። እሞ ከምኡ ክትበሃል ከም ዘለዋ ተረዳዲእና ዝገበርናዮ እንድዩ። ሃብታም ስለ ዝኾነት ደኣ ነቶም ድኻታት ዝመሰልናያ ክትካሻምሸና ኣለዋ ድዩ? ሰብ ክብሪ ከም ዘለዎ ሓቢርናያ ኣለና። እዚታት ጸገም ዘለዎ ኮይኑ ይስምዓንን። ዝስምዓካ ስምዒት ድማ ክትሕብራ ክትኽእል ኣለካ። ሕጂ ተሓቢእካ ኣለኻ። ጽባሕ ንግሆ ግና መን ይፈልጥ፣ ካርመል ሕራይ እንተበለትካ፣ ስምዒትካ ሓቢእካ ዲኻ ክትነብር? ኖህ ርእሱ ድኒኑ ይሰምዓ ነበረ። ካርመል ደብዳቤኡ ምስ ኣንበበት ዝስምዓ ስምዒት ይሕስቦ ስለ ዝነበረ ምስ ሓፍቱ ኣይነበረን። ክብሪ ከም ዘለካ ካብ ሕጂ ኣትሒዛ ክትፈልጠካ ኣለዋ። ኣዋልድ ክብሪ ዘለዎ ወዲ እዩ ዝስሕበና። ሰብ ናተይ ዝብሎ ድምጺ እንተለዎ እዩ ክቡር ኮይኑ ዝነብር። እንታይ ደኣ ክንብላ ነይሩና? ጌጋኣ ከይሓበርና ብወደሳ ዝማዕረገ ቃላት ክንሰደላ? ከምኡ ምግባር ንርእስና ኣሕሲርና ንካርመል እውን ኣብ ጌጋ ከም እትነብር እዩ ዝገብራ። ኣነ ብወገነይ እቲ ዝግባእ ጽሒፍና በሃሊት እየ። ኣረጋገጸትሉ። ድሕሪ ነዊሕ ክትዕ ንሓዋ ባዕሉ ደብዳበ ክጽሕፍ ኣእሚናቶ ነበረት። ከምኡ ዘግበራ ምኽንያት ካብ ጽግዕተኛ እስራኤል ከተውጽኦ ስለ ዝደለየት እያ። ንእስራኤል ክነግሮ ነይሩኒ። ኣቐዲሙ ዘይሓሰበሉ፣ ሽዑ ስክፍታ ፈጢሩሉ ከስተንትን ተራእየ። ኣንታ ኖህ ሓወይ፣ እንታይ ኮንካ ኢኻ ትርር ዘይትብል? ዋእ፣ ብሓደ ኣፊቱ? ክምስታ ሰንያ ጠመተቶ። እስራኤል ደኣ ወሸለ ባዕልኻ ጽሒፍካ ነብስኻ ክኢልካሉ። ንኣዋርሕ ከም ዘድከምካዮ ኣይርድኣካን ድዩ? ሕጂ እውን ማይ ኣይሓለፎን። ደንጒኻኒ ዓቕለይ ምስ ወዳእኹ ክፍትን ኢለ ክጽሕፍ ጀሚረ። ደሓን ይእቶ ድማ ምስ ተበገስኩ ጽሑፍ መጺኡለይ ኢልካ ተረድኦ። ከይሓሰብካዮ ደራሲ ክትኸውን እንታይ ዶ ተሪፍካ እዩ? ሰሓቐት። እስራኤል ካብዚ ናትና ንላዕሊ እንታይ ዶ ጽሒፉ እዩ? ደብዳቤታቱ ኣይረኣኽዎን እምበር ካብዚ ናትና ከም ዘይበልጽ ርግጸኛ እየ። እንተበለጸ ድማ ከም ንቡር ንወስዶ። ንሱ ደራሲ እዩ፣ ንሕና ግና ተራ ናይ ደብዳበ ጸሓፍቲ ኢና። ዝኾነ ኮይኑ ብኣካል ከይደ ዶ ክሕብሮ ዋላስ ብሞባይል? ብኣካል ከይድካ ሓብሮ። ከምኡ ዝሓይሽ መስለኒ። ድሕሪ ሕጂ ነብስኻ ከም ዝኸኣልካን ዘድልየካ ባዕልኻ ክትጽሕፍ ምዃንካ ድማ ሓብሮ። ደጊም ናብ እስራኤል ኬድካ ከም ዘይትልምን ክፈልጥ ክኽእል ኣለዎ። ኣነ ከም ዝሓገዝኩኻ ግና ብወላዲትካ ክልምነካ ከይትሕብሮ። ኣጠንቀቐቶ። መበል 55 ክፋል ተኸታታሊት ልቢ ወለድ ዛንታ ገያሺት ልቢ በዚ ተዛዚማ ኣላ። መበል 56 ክፋል ኣብ ዝቕጽል ተኸታተሉ።